ሰላም ክብራት ተዓዘብቲ ትማል ሰንበት ዛንታ ሔዋን ርኢና ነርና ሎም ረቡዕ ድማ ስደት ንመናእሰይና እንታይ ትምህርቲ ይህቦም ከመይ ጌርናኸ ኣብ ስደት ኮይንካ ተዓወቲ ክንኸውን ንኽእል ዝብል ሰፊሕ ትንተና መልእኽትን ሒዘልኩም መፅእ ኣለኹ። ሰላም ኣሳቂታ ወገን ዩቲዩብ ቤተሰበይ ከዓ ደህና መጻኹም። ቤተሰብ ሊሆንኹም ከምቲ ልሙድ ላይክ ሰብስክራይብ ምግባር ቤተሰብ ሆኑ ርኢትኹም ኣስተያየትኹም ኣይከደኒ ልጋጊ ነገራት ብዙሕ ክህልው ክኾን ክኽእል እዩ። ካብኹም ደሞ መኣረምታ የድልየኒ እዩ። ኩራት ቤተሰበይ በኣርክ ሰላም ማዓንቲ ሒዘልኩም መፅኒኹ መደብ ድምተናይ ሔዋን እዩ ኣክብለኩም። ስደተኛ ጓል ሔዋን ሳልሳይን መወዳእታን ክፋል ሕልሚ ዝወለዱ ዓወት ሔዋን ኣብ መስኮት ኮይና ናብ ወፃኢ ክትጥምት ከላ ሰላም ተዓዘብቲ ኣብ ዝሓለፈ ክልተ ክፋላት ዛንታ ሔዋን ካብ መሪር መንገዲ ስደት ክሳብ እቲ ኣብ ስደት ዘጋጠማ ቡድሆታት ርኢና ነርና። ሎሚ ኣብዚ መወዳእታ ክፋል ድማ ሔዋን ከመይ ጌራ ሕልማ ዝዓወተት ንስድራ ቤታን ከመይ ከም ዘረድአትን ንዓለም ዝመሓላለፈቱ ዓብይ መልእኽቲ ክንርኢ ኢና። እቲ ናይ መጀመርያ ስራሕ ሓገዝ እቲ ናይ መጀመርታ ስራሓ ሓገዝ ንስድራ ቤት እዩ። ሔዋን ስራሕ ምስ ጀመረት እቲ ናይ መጀመርያ ደሞዛ ምስ ተቐበለት ዝተሰማዓ ስምዒት ፍሉይ ነይሩ። ቀዳማይ ስጉምታ ንስድራ ቤት ደሓን ኣለኹ ኢላ ምድዋልን ሓገዝ ምልኣኽን እዩ ነይሩ። እቲ ናይ መጀመርታ ዝሰራሕኽዎ ገንዘብ ንኣደይ ምስ ሰደድኩላ ክልቴና ብቴሌፎን ኮይና ተኺና ንሳ ናይ ሓጎስ ንብዓት ኣነ ድማ ናይ ዕረፍቲ ንብዓት ትምህርቲ ከም መሳርሒ ዓወት። ሔዋን ስራሕ ጥራሕ ኣይኮነትን ሰሪሓ ኣብ ስደት ርእሰይ ክኢለ ክምለስ ኣለኒ ብዝብል እምነት ትምህርታ ቀጸለት። ለይቲ ስራሕ መዓልቲ ትምህርቲ እናገበረት ሓድሽ ሂወት ዝርዝር ከመይ ጌራ ነቲ ቋንቋ ከም ዝለመደቶን ኣብቲ ዓዲ ዘለዉ ሰባት ከመይ ከም ዘድንቕዋን ኣስፊሓ ትገልጾ እያ። መልእኽቲ ሔዋን ንመናእሰይ ሎሚ ሔዋን ብዙሓት ኣብ ስደት ዘለዉ ኣሕዋታ ኣሓታን እትብሎ ዘለዋ ኣጅኹም ቃላት ሔዋን ኣጅኹም ስደት ግዚያዊ እዩ እንተደኣ ጸኒዕኩም እቲ ሎሚ ዘጋጥመኩም ዘሎ ጸገም ንጽባሕ ክኸውን ዓብይ ታሪክ እዩ። ሕልምኹም ኣይትሕድጉ ብፍላይ ድማ ትምህርትኹም ኣይትሕደጉ። ዛንታ ሔዋን ዛንታ ጽንዓት እዩ። ዛንታ ኩላትኩም እቶም ተስፋ ቆረፁ ስደተኛታት እዩ። ስደት ናብ ወርቃዊ ዓወት ኣብዚ መወዳእታ ክፋል ዛንታ ሔዋን እቲ ሓያል ጓል ኣንስተይቲ ከመይ ጌራ ኣብ ዓዲ ሰብ ንርእሳ ዝኸበረትሉን ሕልማ ዝወድአትሉን ፍሉይ ታሪክ ክንርኢ ኢና። ኣብ ስደት ንዝመፁ መናእሰይ ዓብይ ትምህርቲ ዝህብ ዛንታ እዩ። ናይ ዓወት ምስጢር ሔዋን ከመይ ጌራ ትምህርታን ስራሓን ኣዋሃሂዳ። ፍቕሪ ስድራ ቤት ስደትን ስድራ ቤት ዘለዎ ትርጉም ወርቃዊ መልእኽቲ ንኹልኹም ኣብ ስደት ዘለዉ ተስፋ ዝህብ ቃላት ምቑራጽ። ተስፋ ማለት ኣብ መንጎ ጸልማትን መሰናኸልን ውድቐትን ጸኒዕኻ ምቕጻል ማለት እዩ። ምስቲ ቅድም ክብል ዝጠቐስናዮ ስደት ጓል ሔዋን ዝመሳሰል ኣለዎ። ብቀጥታ ዝተኣሳሰር ዓብይ ናይ ሂወት ክእለት እዩ። ተስፋ ዘይምቑራጽ እንታይ ማለት እዩ? ቀዳማይ ጽንዓት ሓደ ነገር ምስ ተበላሸወ ወይ ምስ ወደቕኻ ተስፋ ከይቆረጽኻ እንደገና ተሲኢኻ ጉዕዞኻ ምቕጻል። ካልኣይ ትዕግስቲ ውፅኢት ጻዕርኻ ቀልጢፉ ምስ ዘይመጽእ ግዜ ሂብኻ ብዓቕሊ ምጽባይን ምስራሕን። ሳልሳይ ኣወንታዊ ኣረኣእያ ሎሚ ኩነታት ሕማቕ እንተኾይኑውን ጽባሕ ከም ዝመሓየሽን
ፍትሕ ከም ዝረክብን ምእማን ተስፋ ንከይንቆርጽ ዝሕግዙን ነጥብታት ውድቀት ከም መምህር ምርኣይ ጌጋ ክትሰርሕ ከለኻ ከም መወዳእታ ዘይኾነ ከም ሓደ ዓብዪ ትምህርቲ ጌርካ ቁፀሮ። ንኡሽተይ ስጉምቲ ምውሳድ እቲ ዓብዪ ዕላማ ክትበጽሖ ከቢድ እንተመሲልካ ናብ ኣናእሽቱ ቀለልቲ ስጉምትታት ክፈለሉ። ናብ ንኡሽተይ ቀለልቲ ስጉምትታት ከፋፍሎ። ናይ ንምንታይ ፍታሓ ዘክር ስለምንታይ ነቲ ነገር ትጅምሮ ከም ዝነበርካ ምዝካር። ድርጊት ተፈጢርልካ ኣብ መንጎ ዝተባብዐካ ሰባት ይህሉ። ተስፋ ክትቆርጽ ከለኻ ዝተዋውዑኻ ኣዕሩኽትኻ ወይ ቤተሰብካ ኣዝዮም ኣገደስቲ እዮም። ውድቀት ማለት መወዳእታ ማለት ኣይኮነን። ተስፋ ምቁራጽ ግን መወዳእታ እዩ። ተስፋ ማለት ናይ ነፍሲ ስንቂ ኣብ ማእኸል ጸልማት ተፈቲና ብሓቂ ንሂዋን ዝመርሓ ካብ ባህልን በረኻን ዘይሕለል ጽንዓት ዝዓደላ ብርትዐን። ተስፋ ማለት ንውዓት ብፍሽኽታ ምሕባእ ካብ ዘይፍለጥ መንገዲ ብጽቡቕ ትስዋዕ ብጽባሕ ምትማን ፀሓይ ከም ትወፅእ ኣብ ክንዲ ምውዳቓ ንላዕሊ ትወፅእ። ኣጅኺ ሂዋኒ ኣጅኹም ስደተኛታት ተስፋ ይትቑረፁ ይሓልፍ እቲ ዓመታት ሕልሚ ተሃልዩ ዓወት ኣይርሕቐን እዩ ድሕሪ ፀቢብ መንገዲ ርሑቕ ኣፍ ደገ እዩ። ሎሚ ንዛረብ ብዛዕባ እቲ ዝመጽእ ዓወት ተስፋ ምዝህሉ የለን ዝሰዓሩ ህይወት ብርሃን ይኹነልኩ እቲ ዝተረፈ ጉዕዞ ተስፋ ዘለዎ ዓለም እያ ትዕዝዞ። ብኣርከስ ኩራት ቤተሰበይ ናሎማዓንቲ ናብ መጨረሻ መደምደምታ ስደተኛ ጓል ሂዋን ኣብዚ ውቅዒ ተወዲኡ እኒኦ። ብዙሕ ነገር ተመሂርና ብዙሕ ነገር ወሲድና ክንኾን በዓል ትውልድ ተስፋ እያ ኩራት ቤተሰበይ። ኣብ ስደት ኮይንና ህንደይ ጭንቂ ህንደይ ፀበባይ ህንደይ መንከራይ ህንደይ በረኻይ ህንደይ ሰሃራይ ጥሒስና ንመፃና ጀጋኒ ኢና ብሓቂ ላዕና ካሊእ ኢሉ ይግበአናና። ብሰላም ፈጣሪ ስደትና ሓፂሩ ምስ ቤተሰብና ምስ ኣሕዋትና ዓይኒ ንዓይኒ ይረኣየና። ስደትና ውቂዑ ሕልምና ሳኺዕና ፈይድና ነዕርፈሉ ግዜ የምፀና ፈጣሪ ኩራት ቤተሰበይ። በኣርከስ ብኻሊእ ቪድዮ ክሻብ ልመፅእ ርእይቶኹም ኣስተያየትኹም ኣብ ኮሜንት ኣቕምጡለይ። እልትውኒ ደገፉም ደሞ ካብ ልቢ ብጣዕሚ እየ ለመስገን በእውነት ቃላት የብለይ። ክሻብ ብኻሊእ ልመፅእ ሰሰናይ ይጠጥዖም ንዓኹም ክብረት ያለይ